በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብርን ምስጋናን ነቲ መሓሪ ኣምላኽ ነቲ ፈቃሪ ኣምላኽ ሎሚ እውን ብምሕረቱ ኣብ ዕድመና እዛ መዓልቲ እዚኣ ብምሕረቱ ዝወሰኸ ካብ ንሪኦን ዘይንሪኦን ኩሉ ናይ ኣጋንንትን ናይ እኩያት ምኽሪ ዝሕልወና ዝጓስየና ዝሓቕፈና ኣምላኽ ክብርን ምስጋናን ንዕ ይኹኖ። ሎሚ እውን ኣቦታት ኣዴታት ውሉድ ኣሕዋት ኩላኻትኩም ናይ ክርስቶስ ቤተሰብ ኣብ ኩሉ ቦታ ኾንኩም ነዚ መልእኽቲ እዚ ትሰምዑ። እዚ መልእኽቲ ናይ ክራማት ቤተ ክርስትያንና ምስ መንፈሳዊ ኣተሓሒዝና ነብስና ክንምሕር ነብስና ናብ ሰማይ ከነጠምት እዚ ወንጌል ናይ ማቴዎስ ምዕራፍ 24 ካብ 36 ክሳብ 51 ዘሎ ጎይታ መያሂ መጺኡ ንኹሎም ክሳዕ ዘጥፍኦም ኣይፈለጡን፣ ምጽአት ወዲ ሰብ ድማ ከምኡ ክኸውን እዩ። ዘለናዮ ወቕቲ ግዜ ክራማት እዩ። ኣብ ሙሉእ ዓለም ኣብ ዝሓለፈ ነቶም ዜና ትከታተሉ ናይ ኣውሮፓ ይኹን ናይ ኣፍሪቃ ይኹን ናይ ርሑቕ ምብራቕ ይኹን ኣውስትራልያ ይኹን ምዕለቕላቕ ማይ ዘጋጠመ ከይሓሰብዎ ገሊኦም ኣብ ስራሕ፣ ገሊኦም ኣብ መንገዲ፣ ገሊኦም ኣብ ዓሚቕ ኣብ ሓፂር ሰዓት ማይ ሃሪሙ ዘዕለቕለቐ ንብረቶም ሂወቶም ከምዘይነበረ ዝገበረ ጎይታናን መድሓኒናን ኢየሱስ ክርስቶስ ንመንፈሳዊ ህይወትና ብዝርዳኣና መያሂ መጺኡ ንኹሎም ክሳዕ ዘጥፍኦም ከምዘይፈለጡ ናትኩም ህይወት ናትኩም ናብራ ናትኩም ዕለታዊ ነገር ከዓ ቤናይቲ መዓልቲ መጼ ናብ ሰማይ ከም ዝወስደኩም ኣይትፈልጡን ኢኹም። ዛንታ ናይ ደቂ እስራኤል ብፍላይ ኣብ ዘበኖ ንፈልጥ ኢና። እግዚኣብሔር ነቦናኖ እታ ምድሪ ተባላሻላ ንዓኻን ካብዞም ጥሪት ዝድሕኑን ስራሕ ኢሉ ኣብቲ ታሪክ ናይቲ መፅሓፍ ቅዱስ ወይ ከዓ ናይ ቤተ ክርስትያንና ንሚእቲ ዓመት ዝኣክል ኖህ መርከብ ኣብቲ ዘለዎ ዓዲ ጥቓ ባሕሪ ዘይኮነ ጥቓ ሩባ ዘይኮነ ክሰርሕ ክርእዎ ከለዉ እቶም ደቂ ዓዱ ዕሽነት እዩ፣ ፅላለ እዩ፣ እዚ ሰብ እዚ ዓቢዲ እዩ ኢሎም እውን ክኾኑ ይኽእል እዩ። የላ ግጽሉ ከም ዝነበረ እውን ኣብ ገለ ፅሑፋት ኣሎ መፅሓፍ ቅዱስ ተፃሓፈ። ግዜካ ምብላዕ ምስታይ እቲ ንብሮም የእትውን የተኣታትውን ነበሩ። ኖህ ድምፂ እግዚኣብሔር ሰሚዑ ንነፍሱ ዘድሕነላ ካብቲ ዝመፅእ ቁጣዓ እግዚኣብሔር ሓሲቡ ክሰርሕ እንዳረኣይዎ ኣብ ጥቕኦም ከሎ ወላ ሓንቲ ንዕኡ ዝስዕብ ብጀካ ስድራ ሻሙናይ ርእሱ ተዘይኮይኑ ዋላ ሓደ ከድሕን ኣይከኣለን። ዋላ ሓንቲ ነታ ትስራሕ ዝነበረት መርከብ 4 መዓልቲ 4 ለይቲ ፈሲሱ ማይ ከዕለቕልቖም ምስ ጀመረ ሽዑ ዝግበር ኣውያት፣ ሽዑ ዝግበር ፀዋዒት፣ ሽዑ ዝግበር ኖህ ዝበሎ ምሕሳብ ዋላ ሓንቲ ይጠቅምን እዩ። ምክንያቱ እታ ግዜ ዝተዋህበትካ ቤነይቲ ሰዓት ከም ዝመፅእ ጎይታኹም ኣይትፈልጡን ኢኹም ሞ ተቐሪብኩም ፅንሑ ዝተባሃለ እቲ ዝሓለፈ ናይ ኣውሮፓ ዝረኣናየ ብፍላይ ኣብ ጀርመን ንሪኦ ነርና። ካብቶም ሰባት ከዘራርብዎም ከለዎ ሓንቲ ሰበይቲ እንታይ ትብል ነይረ? ከምዚ ዝበለ ብዙሕ ሰብ መይቱ፣ ብዙሕ ምዕለቕላቕ እሞ ከ ኣብ ጀርመን ምዕለቕላቐን ዕንወትን ሰ ኣብ ኣፍሪቃ ንፅበ ነርና እምበር ኣብ ጀርመን ከምዚ ዝበለ ርአ ይፈልጥን ኢላ ክትዛረብ ምሳይ ዝነበረት ጓለይ ምስ ሰማዓታ ሎሚ በልፍለጥ ኢላ ኣብኡ ኮላ መሊሳ ማለት እዩ። እዚ ንዓ ክንወቅስ ኢልና ደይኮና ንዛረብ ዘለና እቲ ጎይታ ምስ ክራማት ኣተሓሒዙ ቤተ ክርስትያን ከዓ ኣብዚ ስርዓት እዚ ዝሰርዐትልና በቲ ዝርዳኣና በቲ ንሪኦ ዘለና መንገዲ እንዳረኣና ንነፍስና ክንጓስ ንነፍስና ከነሕልፈላ ንነፍስና ክንሪኣ
ምክንያቱ ንኖህ ምሉእ ዘበናት ልዕሊ 100 ዓመት ዝኣክል ክሰርሓ ከሎ ነታ መርከብ እቶም ሰባት ይርኡ ነይሮም። ገሊኦም ከም ልሙድ ገይሮሞ ከም ንሓደ ፅሉል ስቂሉ ዝገብር ከበር ኣይገብርሉን ነይሮም። ሎሚ መንግስቲ እግዚኣብሔር ቀሪባ ኣላ፣ ተነስሑ ነፍስኹም ባፍቐዱ ናይ ኣምላኽ ነገር ባግበሩ እቲ እግዚኣብሔር ዝኣዘዞ ዘይትገብሩ እንታይ ትፅበይ ኣለኹም ክበሃል ከሎ እቲ ብዝሒ ምድግጋም መልእኽቲ ናይቲ ቤተ ክርስቲያን ንገለገለ ሰባት ከምቶም ኣብ ዘምነ ኣብ ዘበን ኖህ ዝነበሩ ምስትውዓል ዝሰኣኑ ዕሽሽ ዝብሉ ዝነበሩ ከምኡ ኮይና ከይንህሉ ቤተ ክርስቲያንና ካብ ርእሳ ከተውርድ ዓመት መፀ ኣብዚ ወቅቲ እዚ ክኸውን ከሎ እዚ መልእኽቲ እዚ ተንብቦ ሽዑ ኣብ ግራት ክልተ ክኾነን ክልተ ሰባት ክኾን እዮም ተሓደ ክውሰድ ተሓደ ክተርፍ እዩ ሽዑ መጥሓን ክልተ ክህልዋየ እቲ ሓንቲ ክትውሰድ እቲ ሓንቲ ከዓ ክተርፍ እያ ኢሉ ናይ ዝበለ መልእኽቲ እዩ። ኣቦታት ኣዴታት ነዚ መልእኽቲ እዚ ሎሚ ከነንብቦ ሎሚ ክንሰምዖ ከለና እግዚኣብሄር ንምድሪ ሃወፅካያ ወይ ከዓ ኣርዋኻያ ወኣብዛሕኮ ለብእላ ፈለገ እግዚኣብሄር ምሉእ ማያት ኢሎም እዞም ደቆናት ክዝምሩልና ፀንሑ ንምድሪ ትበፅሓን ዕልቕልቕ ተብላን ኣዝኻ ተህብትማ ርቦ ኣምላኽ ማያት መሊኡ ንምድሪ ከምዚ ጌርካ ምስ ኣዳለኻ እኽሊ ተዳሉ ድሕሪ እቲ ኣዝዩ ብርቱዕ ማያት ዓብ በረኸት ከም ዘሎ ድሕሪ ዝፈተና እዚ ኸ ኣብ ሰማያት ንብዓት ዘይብሉ ፍርሒ ዘይብሉ ሽግር ዘይብሉ ኣብ ሰማያት ክርስቶስ ቦታ ስለ ዘየሎ ብዛዕባ ስድራ ቤት ቤት ኖህ ምስላ ገይሩ ምስቶም ዝጠፍኡ ወለዶ ምእንቲ ከይንጠፍእ ትእዛዙ ኸነኽብር ከምቲ ኖህ ተኣዚዙ ናብታ መርከብ ዝኣተወ ተኣዚዝና ንመንግስቲ እግዚኣብሄር ክንኣቱ ክብሪ እግዚኣብሄር ክንረክብ ከምቶምቶም ዘይእዝዛት ከዓ ክብሪ ዝሰኣኑ በቲ ማይ ዝተዋሕጡ ከይንወሓጥ እዚ ናይ ሎሚ መልእኽቲ ምስ በለ ሕልፍ ኢሉ እቶም ሓጢአተኛታት ንብሎም ዘለና ዘይተዳለወ ልቦም ምክንያቱ ፍቲ ወንጌል እንታይ ኢሉ ክሳዕ እቲ ኖህ ናብታ መርከብ ዝኣቱ ይበልዑ ይሰትዩ ይማርዓዉ ይማርዓዉ ነበሩ ይተኣታተዉ ነበረ ይብል ከብዶም ዘመዶም ኮይኑ ነቲ ናይ ብልዕን ናይ መስተን ከም ኣምላኾም ከም ስሩዕ ናብራኦን ገይሮም ደኣ እምበር ነቲ ዝምግቦም ዘሎ ነቲ ዘውፍሮም ዘሎ ነቲ ሓይሊ ዝህቦም ዘሎ ነቲ ካብ ኩሉ ዝሕልዎም ዘሎ እግዚኣብሔር ብዘይ ምጥማቶም እምበር ምብልዖም ምስታዮም ሓዳር ምግባሮም ኣይኮነን ሓጢኣት። እቲ ሓጢኣቶም ግን ልቦም ቀልቦም ምስቲ ብልዕ ምስቲ መስተ ምስቲ ምትእትታው ስለ ዝነበረ ልቦም ኣብ እግዚኣብሄር ስለ ዘይነበሩ ንምስጋና ዝኸውን ቦታ ስለ ዘይነበሮም ሃርያ ቅዱስ ጳውሎስ ኣብ ሰለስተ መልእኽቲ ብዛዕባ እዚኦም ፅሒፉ ንሕና ከዓ ከምኣቶም ከይንኸውን እቶም ኣብ ኖህ ዝነበሩ ዘበን ንኖህ እንዳረኣይዎ እቲ መልእኽቲ እንዳሰምዕዎ ዘይተጠቀሙ ከምኣቶም ከይንኸውን ኢሉ ኣብ ፊልጵስ ምዕራፍ 3 ፍቕዲ 19 እንታይ ኢሉ መወዳእቶኦም ጥፍኣት እዩ ኣምላኾም ከብዶም እዩ ክብሮም ከዓ ኣብ ነብሮም እዩ ሓሳቦም ከዓ ምድራዊ እዩ ምብልዖም ምስታዮም ምምርዓዎም ዘይኮነ ሓሳቦም ምድራዊ ብምዃን ነቲ ብሰማይ ንዝብ ናባት ዝህብ ዘፍር ዘትስእ ፀሓይ ዘብርቕ ዘጥፍእ ንኽሓስቦ ንኽዝክርዎ ንዕኡ ግዜ ረኺቦም ኣምላኽና ብኣኻ ንወፅእ ብኣኻ ንኣቱ ብኣኻ ንነብር ኢሎም ምስጋና ክህብዎ ስለ ዘይከኣሉ ምድራውያን እዮም። መወዳእቶም ጥፋኣት እዩ ከብዶም ኣምላኾም እዩ ተባሂሎም ዝተኾነኑ ምእንቲ ከይንኹነን ቤተ ክርስቲያን እዚ መልእኽቲ እዚ ንዓናት ኣለና
ኣብቲ ናይ ሮሜ ምዕራፍ 16 እውን ሃርያ ቅዱስ ጳውሎስ እንታይ ኢሉ ኣሎ? ካብ 17 ክሳብ 18 ቢሉ ግና ኸ ኣሕዋቴ ነቶም ካብ እተምሃርኩሞ ምህሮ ፍልይን ምፍላይን መዓንቀፍን ዝገብሩ ከተስተውዕልዎም እምዕደኩም ኣለኹ ምስ በለ ከምዚኣቶም ዝበሉ ንኸብዶም እምበር ንጎይታ ኢየሱስ ክርስቶስ ኣየገልግልዎን እዮም። እዚኦም ንኸብዶም ብዛዕባ ምብልዖም ብዛዕባ ምስታዮም ተዘይኮይኑ ሓሳብ ልቦም ናይ ሰማይ ነገር ቦታ የብሎምን። ካብዚኦም ክትርሕቁ ምዕደኩም ኣለኹ። ንጎይታ ናይ የሱስ ክርስቶስ ኣየገልግልዎን ብጥዑም ዘረባ ምርቓን ልቢ ንገርህታት የስሕቱ እናበለ ንሰማይ ዝኸውን ነገር ኣብ ልቦም ዘይብሎም ካብዶም ከዓ ዘመዶም ዝኾነ ካብዚኣቶም ክትርሕቁ ከምቲ ማያሂ መፂ ንኩሉ ክሳዕ ዘጥፈኦ ዘይፈለጡ እዚኦም ከዓ ልክ ዓሰሮም እዮም። ሓደ ካብቶም ናባታቶም ነቢ ሰብ ቀሬጠስ ኩሉ ሰዓት ሓሳዊ እኩያት ኣራዊት ሃካያት ኣኽብዲ እዮም። ኩሉ ግዜ ናይ ከብድን ናይ ምድራውን ነገር ጥራዮም ዝሓስቡ ንዑ ብምሕሳቦም ከዓ እቲ ኣምልኾ ንእግዚኣብሔር ዝግባእ ነቲ ምድራዊ ስለ ዝሃብዎ ኣምላኾም ከብዶም ኮይኑ ብልዒ ኣብ ኣምላኻየ ብፅሕኒ ኢሉ ሃዋርያ ጳውሎስ ኣብቲ ንሰብ ቆሮንጦስ ቀዳማይ መልእኽቲ 8:8 ክልእ ከሎ እንከሎ ኣቶም ኣሕዋትና ብልዒ ኣብ ኣምላኻየ ብፅሕን እዩ እንተበላዕና ይንውስኽ እንተዘይበላዕና ኣይንንክን ኢና ብምፅላይና ንኣምላኽ ብምስጋና ደኣ ምስ ኣምላኽ ንዕረቕ እምበር እዚ ብልዕዚ እዚ ዘሰስዓና ዘሎ እዚ ዘተሓናንቐና ዘሎ እዚ ዘቀያይመና ዘሎ እዚ ዘቃትለና ዘሎ ምድራዊ ብልዒ ኣብ ገጽ እግዚኣብሔር ኣየብፅሕን ስዑ ሕልፍ ኢሉፍታ ናይ ሮሜ 14 ምልስ ኢሉ ካብ 6 ክሳብ 7 ፍቕዲ 14 እቲ ነታ መዓልቲ ዝጥንቀቐላ ንጎይታ ኢሉ እዩ ዝገብሮ እቲ ዝበልዕ ድማ ንኣምላኽ ኢሉ የመስግን እሞ ንጎይታ ኢሉ እዩ ዝበልዕ እቲ ዘይበልዕ ንጎይታ ኢሉ እዩ ዘይበልዕ ንኣምላኽ ከዓ የመስግኖ ካብ ኣናስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ኢሉ ዝመወት ሓደ እኳ የልቦን መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን እምበር ብብልዕን መስተን ኣይኮነትን ሰናይኩም ኣይተፅርፍዎ ኢሉ እቲ መልእኽቲ ዳዲሙ እዛዚሞ ክድምድሞ ከሎ ነቲ መልእኽቲ መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን እምበር ናይዚ ምድሪ ብዝግበር ምኽዕባት ናይዚ ምድሪ ዝግበር እዚ ትማሊ ኣብ ዜና ዓለም ዝረኣነየ ንሙሉእ ዘዕነወ ንሙሉእ ቴክኖሎጂ ተሰሪሒ ዝተባሃለ ማይ ምስ መፀ ብትንትን ዘበሎ ልብና ኣብዚ ከይንገብር ሓላፊ ምዃኑ በራሲ ምዃኑ ዘይበርስ ነቐዝ ሰረቕቲ ብልዕ ዘይረኽቦ ኣብ ሰማይ ክንገብር እሞ ክርስቶስ ክመፅእ ከሎ ከምቶም ድልዋት ዝኾኑ ከምኣቶም ድልዋት ኮይንና ክንፀንሖ ቃል እግዚኣብሄር ኣብዚ ናይ ሎም መዓንቲ ይነግረና ኣሎ። ጎይታ ኣብተን 24 ወንጌል ማቴዎስ ሎሚ ዘንበብናየ ኣብቲ 44:1 ሽዑ ክልተ ኣብ ግራት ክኾን እዩ ኣብታ ግራት ስ ክልተ ሰባት ኣለው እቲ ሓደ ክውሰድ እቲ ሓደ ክሕደግ ኢሉ ክልተ ኣንስቲ መጥሓን ክጥሕናየን እቲ ሓንቲ ክትውሰድ እቲ ሓንቲ ከዓ ክትሕደግ ረአዩ ልቢ ሰብ ማዕረ ክንደይ ክምርምር ከምዘይክእል ትርእይዎ ዘለኹም ክልቲኦም ከ ብሓደ ቦታ እዮም ዘለዉ እቲ ሓደ ብዛዕባ ሰማይ ክሓስብ ከሎ እቲ ሓደ ከዓ ብዛዕባ ምድራዊ ይሓስብኒ ብዛዕባ ሰማይ ምሕሳቡ ንሰማይ ከውስዶ ከሎ እቲ ከዓ ናይ ምድሪ ስሳዕን ክፍኣትን ብውሽጡ ይሓስብ ስለ ዝነበረ ወይ ትሓስብ ስለ ዝነበረት ካብተን ኣንስቲ እውን ክኾና ክእላ የ ነቲ ዝተዳለልዎለን ወይ ነቲ ዝተዳለወሎም ክረኽቡ ኣይከኣሉን ናይ ቤተ ክርስቲያንና ኣቦታት ነዚ ምስጢር እዚ ክዛረቡ ከለዉ
قدوس كارلوس عبي هذا كلست انستي رئيتو كهب كله انتايلو اذا انكلت عديتات حبيرن زيت احنا زنبرا انستي تحنت استوسدت تحنت استرفت سي ازي ويلو اتي متحن بحال زلو سببا اميتن مكراني نزي سببا مكران اذا انكلت عديتات إذا أبي ردي إيوان نتمكر عن تشجرا مس حلفا نستجرأ أتحنتي نتشجرا تماهيرا لبيما ناب أملاخ تحت كتبل نتزقواسيا نتمدربة دازة ساقرا نتي كامت حالا كابت سامئن كاب أراويت كاموت كاب حمام كاب تفاعات كاب كل سويرو أبتي دركن مكران دو زبلا ممهاري اغيرا نغزابير املاها قط ابي لاحيزا مس اغزابير كتكيد كولا اتحنتغن اتمكرا اتصببا مس حلفت بين كم ز حلفت رسعه ناب عبدان ناب هارمروم ناب اطرخو ختبل نتتمال ز حلفا نتتمال ز حنغرا نتتمال ز حزلا نتتمال صلال كوينو نتي تنكر كونتا تدوى بلو زحلفا تتمت كتحاسب كبرو كتب مسو كتزارارب قزية سلزي وسادت قزية سلزي هابت افتمت ساعت مسكوني افتمنتا مسكوني نتمر عاو مقبال مسكوني اتي انا بحاقوس قويتا كم تيمي مرعات نمر عاوي بمركابات حقوس انا بحاقوس قويتا اخت اتخولاقن اتي اخا انا بقوهاي اتك بتعم زحزن اذن تمرتنايو عدما خلنا غزي خلنا لومي فقاد اغزابيهر يغبر الله خدو اغزابيهر زدليني لبي انسيه قرب دلهو هم فرق اما سنانن كابتي مدر باين كدحن سلازي نعانان نخلا هنا لومي أمونات ديهم أي أمونات النيلوتا نيمود داتا أبنى الزهابة هذا قويتا نبرتو نحلاوي فرحتن ياهيبو نبرحو قيشي إذن كلتا حدرستو هابو تحادي قويتا يكدنجو إيلو كبالع كستي ناتهم حدرستو هابو انكا كباسابس كعمت كله اتحادقن ومن كوينو نتحدر استوهابو أتنعو سلا استوهابو رايدي كونس نعملاغو آمينو حدر تنعو سلا زتسانحة نابتي قويتو ومن باريا إلو كنقدر خلو نتيقل نابت أفاقات كويدو سلا زي كم تما ياهي ما تيخسع زت فقوم ولا حدا زي فلاتو لومي قويتا نعانا تداليهم تنحو غزيهم ما اس كم هانو اي تفلطني هم نتت اذا ذهبكم نتحدر ذهبكم نتغور وزبلكم انا غوركم امنات كونكم تنح اتا غزيتيا ما نم اي فلطاني قدوس امروس بحالناي بيت كريستيانا ابو اتا غزيتيا ما نم كفلتا زي مدلايوس تصبويلو معناتو نتاغزي زي مفلاتكا بفرحن بتنقاقين كونكا نغويتا ها خصبيو يحغوسا كامبر نمنتاي تاغزي تي ازي نغرنا الكا مس اغزابير نمشترو زي نغريلنا مباسا يدلينان ات زيدليناس نغزابير بفرحن بصدقن كوينا نتاغزي اغزابير تنتقملا كمتي نو تزاز حاليو نسون شامنا يرقسو نام مركب زدحاني نحنا خافتا بويتا ماتيو ازو كلو وقن ورا وقن تميتن فيران هزبنا بهزبك اللعاليو ازي ناي مجمرتا قلولاوي زبولو ناي متساعت ملكت ابنري قلو زلنا من قدنا هنفتش هواتنا هنفتش زمات اماتيو زي عنوانا مسرتنا ابكو حستسرته
أبتخوح زخونة كريستوس كوينة كم توم زعشو زي كونس كم توم لبامات كم توم كم منتا أصرفو زي كونس مستوم نمنقع كنكون نجزينا هنبلت ألو جزينا كنتك أملو قال إغزابيير نغرنا الله نزي سمعنا كم تصبق غرات 30 سوسا ميت زفري ابي وات نخفري إغزابيير يردانا نابن نولدن نمنفس قدسن مسغانا يهون لمن كل شعن نزل علم علم امين.